ሰላም ክቡራት ቤተሰብ ከመይ ኣለኹም እንኳዕ ናብዚ ቻነል ተመሊስኩም ብድሓን መጻኹም ኣነ እውን ናባኻቱም ብሓደሽቲ እዋናዊ ጉዳያት ዳግም ተመሊሰ መጽእ ኣለኹ ሚእቲ ኤርትራውያን ተኣሲሮም ዝብል ሓበሬታ ወፂ ኣሎ ነዚ ሓቢርና ንሪኦ ኢና ከምኡ ድማ ሓደ መንነቱ ዘይተፈለጠ ናብ ስዑድ ዓረብ እናተጓዓዘ ሂወቱ ሓሊፉ ተረኺቡ ኣሎ ነዚ እውን ናባኻቱም ከብሎ እየ ብተወሳኺ ዓድዋ ነቢዓ ኣላ ብጣዕሚ ዘሕዝን ከቢድ ዝኾነ ሓደጋ ኣጋጢሙ ነዚ እውን ሓቢርና እናረኣይና ክንጸንሕና ልፍዓተይ ተስፋይ ንጀነራል ጻድቃንን ንጌታቸው ረዳን ፍሉይ ዝኾነ ይቕሬታ ሓቲትዎም ኣሎ ከምኡ ድማ ጀነራል ታደሰ ወረደ ኣብ ሕጻጽ ወሪዱ ዘጋጠሙ ሓደ ብጣዕሚ ልብኻ ዝሰብር ቪድዮ ኣሎ ነዚ እውን ናባኻቱም እናበልኽዎ ክጸንሕ እየ መለይ እውን ምስ TDF ኣማላይ ዝነበሮም ርክብ ሎሚ ግልፂ ጌራቶ ኣላ ነዚኦምን ካልኦትን እናረኣይና ክንጸንሕና ክሳብ ዝመደብ ፍጻመ ሓቢርኩም ንጽንሑ ነዚ ቪድዮ ላይክ ሼር ብምግባር ጀምሩ ኢኹም ሓድሽ ዝኾንኩም ሰብስክራይብ እናገበርኩም ኣባላት እዚ ቻነል ኮኑ ሰናይ ምክትታል እሞ ኣብ ናይ ሎሚ መደብና ብፈለማ እንሪኦ TDF ኣማላይን እዛ መለይ ትበሃል ሓፍትና ዝነበሮም ርክብ ብኸመይ መልክዕ ከም ዝተቋረፀ ኩልና ግልፂ እዩ ተራእዩ ዝፀንሐ ሓቂ እዩ ኣብ ሶሻል ሚድያ ተራኺቦም ናብ ዝጠንከረ ፍቕሪ በፂሖም እሞ ድማ ብመንጎኡ ብዝኾነ ኣጋጣሚ ከም ዝተፈላለዩ ይፍለጥ እዩ ከምቲ ዝፍለጥ መለይ ኣማላይ ኣብ ሰውነታ ተወቂጣቶ ፍሉይ ዝኾነ ፍቕራዊ መግለፂ እናርአየት ከም ዝነበረት ሰብ ድማ ብዙሕ ሰብ ዓገብ እናበላ ከም ዝፀንሐ ንፈልጥ ኢና ንምንታይ ኢኺ ከምዚ ትገብሪ ትፈትዮ ኮይንካ ብልብኽ እምበር ኣብዚ ኣብ ደረትኺ ስለ ዝሰኣልክዮ እዚ ፍቕራዊ መግለፂ ኣይኮነይ ዝብል ሰብ ብዙሕ ሰብ እናተሰምዐ ነይሩ እዩ ሎሚ መፂኣ ኣብ ማሕበራዊ ሚድያ ዝሃበቶ መግለፂ ናተይን ናይ መለይን ናይ ኣማላይን ርክብና ኣብዚ ኣብቂዑ ኣሎ ሎሚ እቲ ዝነበረ ፕሮሰስ ወዲእና ተፈላሊና ኣለና ክትብል እያ ተዛሪባ ዘላ ምክንያቱ ብብዙሕ ሰብ ፅዕንቶ እናተገበረልና እናተረኣይና ፀኒሕና ኢና እቲ ምርኻብና ንፅቡቅ እዩ እቲ ምፍልላይና እውን ንፅቡቅ እዩ ኩሉ ነገር ንበጎ እዩ እግዚኣብሔር ንበጎ ኣፈላሊና ክትብል እያ ተዛሪባ ዘላ ብምፍልላይና ምንም ዓይነት ኣነ ፀፀት ኣይስምዐንን እግዚኣብሔር ንዓይ ፅቡቅ ነገር ስለ ዘዳልወለይ ክትብል እያ ተዛሪባ ከም ኣነ ሓበሬታ ዝህቦ ናይ ቀረባ ኣዕርኽቶም ናይ ቀረባ ቤተሰብ ተሃሊኹም ንምፍልላይ እንተዘይኮነስ ነዞም ሰባት እዚኣቶም ደስ ዘብል ፍቕራዊ ሂወት እዩ ነይርዎም ሓደ ንምግባር ሞክሩ ፀዓርታ ኢኹም እየ ዝብል ምክንያቱ ካብቲ ምፍልላይ ምፍቃር ስለ ዝምረፅ ኢለ ናብቲ ቀጻሊ መደበይ እንተብለኩም ድማ ልፍዓተይ ተስፋይ ዘጋጠሞ ሓደ ነገር ኣሎ ኣብ ማሕበራዊ ሚድያ ወፂኡ ሰብ ዘይተፀበዮ የቕሬታ ክሓት ተሰሚዑ የቕሬታ ድማ ዝድነቕ ንብዙሓት መሃሪ እዩ ሓደ ሰብ ጌጓ ኣሚኑ ተጋጊ ኣለኹሞ ይቕሬታ ካብ ምባል ንላዕሊ ምንም ዝህቦ ካሕሳ የለን ስለዚ ብዝነበረ ናይ ፖለቲካ ኣፈላላይ ኣነ እውን ናይ ሓደ ውድብ ደጋፊ ብምዃን ምስ ሰባት ግላዊ ቀይሚ ፈጢረ እየ ከም ዝመስለኒ ንህዝቢ ዝጠቐሙ መሲልኒ ንበዓል ጌታቸውን ንበዓል ጻድቃንን ብግላዊ ፐርሰናል ክሳብ ኣፈላላይ ምፍጣር በፂሕና ኢና ነዞም ሰባት እዚኣቶም ይቕሬታ ክብሎም እየ ዝደሊ ክብል እዩ ተሰሚዑ ዘሎ ብጣዕሚ ደስ በሃሊ እዩ ካብ ሕዚ ሰዓት ጀሚረ ድማ ኣነ ናይ ማንም ውድብ ናይ ማንም ፖለቲካ ውድብ ኣነ ደጋፊ ኣይኮንኩን ነፃ እየ እዩ ዝብል ሓሳብ ኣቕሪቦ ዘሎ እዚ ዝድነቕ እዩ ንብዙሓት እውን ክመሃርሉ ዝግብኦ ጉዳይ እዩ ዝኸውን ዘሎ ነዚ ናብ ካሊእ ቀጻሊ መደበይ እንተብለኩም ሚእቲ ዝኾኑ ኤርትራውያን ተኣሲሮም ኣለዉ እዞም ሚእቲ ዝኾኑ ኤርትራውያን ድማ ብዘይ ሕጋዊ መንገዲ ናብ ኢትዮጵያ ኣትዩኹም ብዝብል እዮም ኣብ ኢትዮጵያ እዮም ተኣሲሮም ዘለዉ ብዘይ ሕጋዊ መንገዲ ናብ ካሊእ ዓዲ ክትሳገሩ መፂኹም ኢኹም ተባሂሎም ኣብ ትሕቲ ቁፅር ኢሎም ኣለዉ እዞም ሰባት እዚኣቶም ብትክክል እዩ ካብ ዓዶም ዝወፅዎ ሕጋዊ መንገዲ ኣይኮነን ዘይ ሕጋዊ መንገዲ ኮይኑ ንስደት ብኢትዮጵያ ገይሮም ናብ ካሊእ ናብ ስዑድ ዓረብ ናብ ካሊእ ክጓዓዙ እዮም መፂኦም ኣብ ትሕቲ ቁፅር ፖሊስ ውዒሎም ተኣሲሮም ይርከቡ ክሳብ ሕጂ መረጋገፂ ምክንያቶም እውን ዘይ ሕጋዊ ኢኹም ዘይ ሕጋዊ ዝኾነ ተጓዓዚ ድማ ኩሉ ሻብ ይእሰር ብዝብል ቃል እዞም ሚእቲ ዝኾኑ ኤርትራውያን ተኣሲሮም ከም ዘለዉ መግለፂ ወፂኡ ይርከብ ነዚ ኢለ ድማ ሓደ ካብዚ ዝፈጠሮ ማለት ኣብቲ ዓዲ ሰላም ዘይምህላው ሰሪሕካ ናይ ምህላው ናይ ምንባር ባይታ ዘይምህላው ካብ ዝፈጠሮ ብዙሕ መንእሰይ ካብ ዓዱ እናተፈናቐለ ናብ ስዑድ ዓረባት ናብ ካልኦት ሃገራት እናተጓዓዘ ከም ዘሎ ኢና ንርኢ በዚ ምክንያት ድማ ዝበዝሕ ሰብ ዓሳ ውሒጡ ኣብ መንገዲ ብፀሓይ ብቁሪ ብማይ ፃምእ ዝተርፍ ብርክት ዝበለ መንእሰይ ከም ዘሎ ይፍለጥ እዩ ሎሚ ኣጋጢሙ ዘሎ እውን ነዚ እዩ
ኣብዚ ምስሊ እትሪእዎ ዘለኹም ቤተሰብ ክረኽብዎ ምእንታን ሼር ንበሎ እዩ ዝብል እቲ ሓበሬታ። እዚ ወዲ ሂወቱ ክልውጥ ኢሉ ካብ ሃገሩ ወፂኡ ናብ የመን ስዑድ ዓረብ እናኸደ እናተጓዓዘ ፀሓይን ጥሜትን ምፅዋር ኣብይዎ ኣብ ሶማልያ ሞይቱ ተረኺቡ መታወቂያ የብሉን ምንም ዓይነት መለለይ መንነት የብሉን። ሶማልያ እዩ ሞይቱ ተረኺቡ ዘሎ ብማይ ፃምእ ከም ዝኾነ እዩ ድማ ተረጋጊፁ ምንም ውቃዕ የብሉ ገለ የብሉ ብማይ ፃምእ እና ብጥሜት ከም ዝኾነ እዩ። ስለዚ ፕሊስ ወለዱ ብቐጥታ ከይረኽብዎ ዝተኻኣለኩም ሰባት ቀልጢፍኩም ዝረኣይኹሞ እንተሃሊኹም ነቶም ቤተሰባት ንስኻትኩም ኣብ ማሕበራዊ ሚድያ ተዘርጊሑ ቀድሚ ምርኣዮም ኣሕልፉልና ግዴታ ስለ ዝኾነ እዩ። ካብዚ ዝሓሸ መማረፂ ስለ ዝሰኣንኩ እየ እዚ ዘርጊሐዮ እዩ ዝበሎ እዚ ሓውና ሼር ብምግባር ናብቶም ቤተሰብ ክበፅሕ ምእንታን ሓግዙና ንብለኩም። እዚ ኢለ ድማ ጀነራል ታደሰ ወረደ ሎሙዓንቲ ናብ ሕፃፅ ከይዱ ኣሎ። ድሕሪ ክንደይ መግለፂ ድሕሪ ክንደይ ውፃእ ውረድ ብኣካል ተረኺቡ ነቶም ተመዛበልቲ ጎብኒዎም ኣሎ። ኣብዚ ሰዓት እዚ ዘጋጠመ ኣብዚ ማሕበራዊ ሚድያ እውን ሼር ተገይራ ዘላ ሓንቲ ቪድዮ ኣላ ብጣዕሚ ትድነቕ እያ። ነዘን ህፃናት ቃል ኪዳን ክኣትወለን ኢና ርኢናዮ እንታይ ክትገብራለ ኢኽን ናብ ዓድኽን ምስ መለስኹክን እንታይ ክትገብራለ ኢኽን እዩ ኢልዎን ብዝደንቕ መልክዕ ግን እታ ዓብይ ዘለስኒ ጓል ንሕና ንዓኻ እንታይ ክንገብረልካ ንስኻ ኢኻ ትገብረልና እምበር መጀመርያ ናብ ዓድና ትወስደና ካብኡ መሊስካ ድሞ ንስኻ ኢኻ ክትገብረልና እትናገረና እምበር ንሕና እንታይ ክንገብረልካ ኢላ እያ ትዛረቦ ብሕጫጨ ዝመስል መልክዕ ይስሕቓ። ድሕሪ እዚ ብዙሓት ሰባት እዮም ተቐባቢሎሞ ትኽክል እዩ ንሱ እዩ ክገብረለን ዝግቦ መጀመርያ ናብ ዓደን ክመልሰን በቲ ናታቶም ዝተፈጠረ ህውከት ምኽንያት እየን ተፈናቒለን ኣብዚ ፍቆዶን ጥሜት ፍቆዶ ፀሓይን ቁርን ውዒለን ዘለዋ ተመሊሱ ምስ መለሰን ድማ ካሕሳ ሂቡ እግሪ መትከል ክግበን ዝኽእል ድማ ካብኡ እዩ እምበር ካብኣተንስ እንታይ እሞ ክፅበ ደልዩ ዝብሉ ሰባት ብዙሓት ነቲ ቃሉ እናነቐፍዎ እዮም ዘለው። ነዚ ኢለ ሎሙዓንቲ ናብቲ ዘጋጠመ ልብኻ ዘሕዝን ኣብ ከተማ ዓድዋ ዘጋጠመ ሓደ ሓደጋ እየ ከብለኩም ብዙሕ ሰብ እውን ሓዚኑ እዩ ዝርከብ ምክንያቱ ዘይተፀበዮ ብቸለልትነት ዝተፈጠረ ስለ ዝኾነ እዩ። ካብ ህዝቢ ምምሕዳርን ከተማ ዓድዋ ከምቲ ዝፍለጥ ኣብ ከተማ ዓድዋ ኣብ ጣብያ ኣሉላ ኣብ ከባቢ እንዳ ገብርኤል ሃይማኖታዊ በዓል ቅዱስ ገብርኤል ኣብ ዝኽበረሉ ዕለት ብዘጋጠመ ድንገተኛ ሞት ብምኽንያት ብካርቦን ፈሓም ምዕፋን ኣብ ገዝኦም ደቂቶም እናሃለዉ ንዝሞቱ 5 ህፃውንቲ እቶም 3 ደቂ እታ በዓል ገዛ እቶም 2 ደቂ ሓፍቱ ንሰብኣያ እንትኾኑ ዝተሰምዖ ዝለዓለ ሓዘን ብምግላፅ ሓዘን ንዝገጠመኩም ወለዲ ቤተሰብ ፈተውቲ ፅንዓት ይሃብኩም ይብል ብምቕፃል ፖሊስ ከተማ ዓድዋ መናእሰይ ዝገበርኩምዎ ሓገዝ ምትሕጋዝ ኣብዚ ብጣዕሚ ከምስክነኩም ይደሊ። ህዝብን ምምሕዳርን ከተማ ዓድዋ ሓበሬታ ርክብን ከተማ ዓድዋ ክብል ታሕሳስ 19 2018 ዘጋጠመ እዩ ገሊፅዎ ዘሎ ብምዕፋን ካርቦን ምኽንያት እዮም እዞም ህፃናት እዚኣቶም ሞይቶም ዘለዉ። ስለዚ ሓደ ሓደ ግዜ ኣብ ገዛና ነቕምጦም ነገራት ክንደየናይ ጉድኣቲ ምዃኖም እንተረዲእና ልቢ ክንብሎም እዩ ዝግበአና። ካርቦን ህፃናት ኣብ ዘለዎ ማንም ይኹን ሰብ ኣብ ዝድቅሰሉ ክፍሊ ኣይቕመጥን ንበይንቶ ፈልዩ እዩ ዝቕመጥ ዓፋናይ ስለ ዝኾነ ኣብ ዝደቀሱ ግዜ ብዝበለፀ ንህፃናት ቀልጢፉ ድማ ንዓበይቲ ናይ ምዕፋን ባህሪ ስለ ዘለዎ ካብዚኣቶም ከምዚ ዓይነት ድንገተኛ ሓደጋ ከይጋጥሙና ዓርሰ ጥንቃቐ ንግበር ንመላእ ቤተሰብ ፅንዓት ይምነ ነቶም ዝሞቱ ህፃናት ኣምላኽ እግዚኣብሔር ኣብ መንግስቲ ሰማያት የዋርሶም ሓቢርኩም ፀፀናኹም ካብ ልቢ ዝምስክነኩም ነዚ ቪድዮ ላይክ ሼር ግበሩ ኢኹም ቀፃሊ ብኻሊእ ክንራኸብ ኢና ሰናይ የስማዓና ሰላም